ሰላም ሰላም ክቡራት ተኸታተልቲ ልቦና ሜድያ፣ ከመይ ቀኒኹም? ተስፉ ክንፈ ወዲ ክንፈ። ንሎሚ ሒዘልኩም ቀሪበ ዘለኹ ኣርእስቲ ኣብ መብዛሕትና ዝተዓዘብክወን ጎዳእቲ ባህርያት ዝብል እዩ። ቅድሚ ናብቲ ቀንዲ ትሕዝቶይ ምሕላፈይ፣ ፕሊስ ነቶም ሓደስቲ ሳብስክራይብ ብምግባር፣ ነቶም ቀወምቲ ኸኣ ላይክ፣ ሼር፣ ኮመንትስ ብምግባር ተሳተፍቲ ናይዛ ቻነል ብምዃን ንህይወትኩምን ንናብራኹምን ንምልዋጥ ዝሕግዝኹም መሃርቲ ቪድዮታት ኣብ ግዚኡ ክትከታተሉ ብኽብሪ ይዕድመኩም። ሰናይ ምክትታል። ሳልሰይቲ ዝተዓዘብኳ ሕማቕ ባህሪ ወይ ከዓ ጠባይ ምስ ሓሳባትካ ዘይሰማማዕ ተቐዳዲምካ ምፅራፍ። ንዘለዉ ፍልልያት ክትፃወር እንተዘይክኢልካ፣ ክትቕበል እንተዘይክኢልካ፣ ቀልጢፍካ ናብ ምንታይ ትኸይድ? ናብ ግርጭት፣ ናብ ባእሲ ኢኻ ተምርሕ። እዚኣ ኸኣ ዳርጋ ኣብ መብዛሕትና ንሪኣ ጠባይ እያ። ኣብ ውራያት ድዩ፣ ኣብ ዝተፈላለየ ኣጋጣሚታት ድዩ፣ ተኣኪብካ ክትዕልል ትጸንሕ እሞ፣ ብዝተፈላለየ ምኽንያታት፣ ብፍላይ ብዛዕባ ፖለቲካን ሃይማኖትን ኣርእስቲ ምስ ዝለዓሉ፣ ናይ ሓሳባት ፍልልይ ከኣ ስለ ዘጋጥመካ፣ እንታይ ትኸውን? ቀልጢፍካ ናብ ዘይተደለየ ደረጃታት ትወርድ። ዋላ ኣዚኻ ብሕውነት ክትቀራረብ ዝጸናሕካ፣ በቲ ስነ ሓሳብ ቀልጢፍካ ናብ ዘይተደለየ ቅርሕንቲ ትበጽሕ ማለት እዩ። ናይ ፖለቲካ ፍልልይ ክህልወካ ከም ዝኽእል፣ ናይ ኣተሓሳስባ ፍልልይ ክህልወካ ከም ዝግባእ ኣብ ግምት ስለ ዘይነእትዎ፣ ቀልጢፍና ናብ ውልቃዊ ቅርሕንቲ ንኣቱ ማለት እዩ። ስለዚ ብዙሓት ሰባት ብዙሕ ዕርክነት፣ ብዙሕ ምቅርራብ ጸኒሕካ ክነሱስ ብዘይጠቕሙ ፍልልያት እንታይ ትኸውን? ትረሓሓቕ። እዚ ብመሰረቱ ጌጋ እዩ። ሰባት ስለ ዝኾንና ዝተፈላለየ ሓሳብ፣ ዝተፈላለየ ዕላማን ርድኢትን ኣለና። ነዚ ፍልልይ ከኣ ክንጻወርን ክንቅበልን እንተዘይክኢልና፣ ብዝኾነ ምኽንያት ናብ ግርጭት ጥራሕ ኢና ነምርሕ። ግርጭት ከኣ ኩሉ ግዜ እንታይ እዩ? ንርክብካ የዕንዎ፣ ንዝነበረካ ዝምድና የባላሹ፣ ናብ ዘይተደልየ ባእስን ቅርሕንትን የምርሕ፣ ሰላምካ ትስእን፣ ምስ ሰባት ዝነበረካ ዝምድና ተፍርሶ፣ ኣብ ኣፍራይነትካ ይጎድል። ስለዚ ብኩሉ ሙሉ ምስ ሓሳባትካ ዘይሰማማዕ ሰብ ቀልጢፍካ ምግርጫው ኣዝያ ሓደገኛ ሕማም እዩ። ስለዚ ነዚ ሕማቕ ባህሪ ክንእርሞ ይግባእ። እዚ ኣብዚ እዋን እዚ ንሪኦ ዘለና ዝተፈላለየ ባእስን ግርጭትን ካብዚ እዩ ዝበገስ። ሰባት ናይ ሓሳባት ፍልልይ ክህልዎም ቅቡል ምዃኑ፣ ፍልልያት ጽባቐ ምዃኖም ክንርዳእ ክንክእል ኣለና። እንተ ደኣ ክልተ ሰባት ሓደ ዓይነት ሓሳብ ዝሓስቡ ተኾይኖም፣ ሓደ ዓይነት ኣነባብራ ዝነብሩ ተኾይኖም፣ ሓደ ዓይነት ዝገብሩ እንተኾይኖም፣ ናይ ክልቲኦም ምህላው ኣገዳስነት የብሉ። እቶም ክልተ ዝተፈላለየ ሓሳብ እንተልይዎም ግን ዝተፈላለየ ክሪኤቲቪቲ፣ ምህዞ ወይ ከዓ ነገራት ንጸገማት ናይ ምፍታሕ ዓቕሚ ኣለዎም። ስለዚ ናይ ክልቲኦም ጸጋታት ዓቕሚ ተጠርኒፉ ብውህደት ምስ ዝጥቀምሉ እንታይ ክኾኑ? ዘለዎም ዕድላት ይሰፍሕ፣ ሽግራቶም ኣብ ምፍታሕ፣ ንዘለዉ ዕድላት ኣብ ምጥቃም የኽእሎም። ስለዚ ፍልልያትና ምህላዎም ጽባቐ ምዃኑ ክንርዳእ ክንክእል ኣለና። ኣብ መብዛሕትና ግን ፍልልያት ጽቡቕ ምዃኑ ኣይንፈልጥ ኢና። ናብ ምንታይ ኢና ተቐዳዲምና ናብ ዘይተደለየ ባእስን ግርጭትን ነምርሕ? ስለዚ ናይ ሓሳባት ፍልልይ ክህልውና ባህርያዊ ምዃኖም ክንቅበልን ክንኣምንን ክንክእል ኣለና። ንሰብ ብጸርፊ ወይ ከዓ ብሓይሊ ጎነጽ ናብቲ ናትካ መስመርን ሓሳባትን ከተእትዎ ከም ዘይትኽእል ክንፈልጥን ክንኣምንን ይግባእ። እቲ ንፉዕ ሰብ፣ እቲ ዕዉት ሰብ ዝበሃል ንሰባት ኣረዲኡን ኣእሚኑን ኣብቱ ናቱ ዕላማ ክስለፉ ክገብሮም ከሎ እዩ ዕዉት ዝበሃል። እንተዘይኮነ ብሓይሊ ጎነጽ፣ ብበትሪ፣ ብጸርፊ፣ ካልእ ብዝተፈላለዩ ነገራት ንሰባት ናብቲ ናትካ መስመር ከተእትዎም ኣይትኽእልን ኢኻ። ስለዚ ኣብ መብዛሕትና ኤርትራውያን ዘላ ዓባይ ሽግር እንታይ እያ? ናይ ሓሳባት ምጽውዋርን ምቕባልን የብልናን። ተቐዳዲምና ናብ ምጽራፍን ናብ ዘይተደለየ ናዕብን ነምርሕ ኣለና። እዚ ከኣ ዳርጋ ቀጻሊ እንሰምዖን እንሪኦን ዘለና ነገር እዩ። ንዝኾነ ሰብ ብጸርፍን ብሓይሊ ጎነጽን ካብ ጌጋታቱ ክምለስን ክመሃርን ኣይትገብሮን ኢኻ። ዋላ ጌጋታቱ እንዳፈለጠ ክነሱ ብሰንኪ ዘውረድካሉ ጸርፍን ኣዕናዊ ነቐፌታን ኣብ ሕማቕ ህልኽ ክኣቱ ይኽእል እዩ። በዚ ምኽንያት ከዓ ክልቴኻ ተጎዳእቲ ትኸውን። ስለዚ ኣብዚ ሕብረተሰብና ዝያዳ ጎሊሑ ዝሪኦ ዘለኹ ተቐዳዲምካ ናይ ምፅራፍ፣ ኣብ ጌጋታት ምትኳር። ሓደ ሰብ ነዊሕ ዓመታት ወይ ብዙሕ ዓመታት ፅቡቕ ሰናይ ነገር ክሰርሕ ፀኒሑ ሓንቲ መዓልቲ ምስ ዝጋገ ወይ ጌጋ ምስ ዝፍፅም ብኣኣ ንፈርዶ፣ ብኣኣ ኸዓ ኣዚና ንፀርፎን ነቆናፅቦን። እዚ ብመሰረቱ ጌጋ እዩ። ስለዚ ኣብ መብዛሕትኡ ሜድያታት ወይ ከዓ ኣብዚ ናይ ሶሻል ሜድያ ክሪኦ ከለኹ ኣነ እቲ ሰብ ሓሳባቱ ካይወደአ ተቐዳዲምካ ናይ ምፅራፍ ወይ ከዓ ናይ ምኹናን ባህሪ ሪኦ ኣለኹ። እዚ ብመሰረቱ ጌጋ እዩ። ሰብ ሓሳባቱ ክሳብ ዝወድእ ፅን ኢልካ ክትሰምዖ ክትኽእል ኣለካ። ነቲ ሓሳባቱ ከዓ ብኣወንታዊ መንገዲ ናይ ምርኣይ ባህሪ ክንለማመድ ክንክእል ኣለና። ስለዚ ምስ ሓሳባትካ ዘይሰማማዕ ዝኾነ ይኹን ሰብ ጌጋ ኣሎ ማለት ኣይኮነን። ንነገራት ብናትና ዓይኒ በቲ ናትና ኣጠማምታ ጥራሕ ክንሪኦ የብልናን። ብናይ ካልእ ሰብ ኣጠማምታ ክንሪኦ ክንክእል ኣለና። ከምዚ እንተ ደኣ ጌርና ኣተሓሳስባና ክሰፍሕ ስለ ዝኽእለና ነንሕድሕድና ተፃዋዊርናን ተኸባቢርናን ናይ ምንባር ባህሪ ወይ ከዓ ጠባይ ከነማዕብል ንኽእል። ቀደም ኣቦታትና ኣዝዮም ውርዙያት እዮም ነይሮም። ናይ ሰባት ክብሪ ዝፈልጡ፣ ንሰባት ሓሳባቶም ዝቕበሉ፣ ሓሳባት ሰብ ዘኽብሩ ነይሮም። ኣብዚ እዋን እዚ ክሪኦ ከለኹ ንሕና ግን ብጣዕሚ ተቐይርና ኣለና። እዚ ናብዚ ከምዚ ደረጃ ክንበፅሕ ዝገበረና ናይ ገዛእ ርእሱ ምኽንያት ኣሎ። ሎሚ ክጠቕሶ ኣይደልን እየ፣ ግን በዚ ፀገም እዚ ተጠቒዕና ከም ዘለና ኣነ በዛ ርእሰይ ተዓዚበዮ ኣለኹ። ኣብዚ ናይ ሶሻል ሚድያ ኮመንት ትሪኦ ብጣዕሚ ዘሰክፍ ፀርፍታት ኢኻ ትሰምዕ። ንክትሰምዖሲ ዘሰክፈካ ዘፍርሓካ ፀርፍታት ትሰምዕ ማለት እዩ። ሰብሲ ኦኬ ኣነ እንተ ደኣ ተጋግየሲ ጌጋ ክገብር ከለኹስ ብፀርፍስ ክእረም ኣይክእልን። ብቕኑዕ ኣገባብ ነቲ ጌጋታተይ ብምንጋር ብኸመይ እውን ክዕርዮ ከም ዘለኒ ሓበሬታ ምስ ዝረክብ ጥራሕ ከም ሰብ ጌጋታተይ ክእርም ዝኽእል ማለት እዩ። ኣብዚ ዝሪኦ ኣነ ኣብ ዝተፈላለየ ናይዘን ሶሻል ሚድያ ግን ኣዕናዊ ዝኾነ ፀርፍታት ትሰምዕ ማለት እዩ። ሕሉፍ ሓሊፉ ነቲ ሰብ ሓሳባቱ ዘይኮንካ ትነቕፎስ ንውልቃዊ ክብሩ ዝትንክፍ ዘረባታት ትዛረብ፣ ናብ ስድርኡ ዝኸይድ ፀርፍታት ትኸይድ፣ ናብ መበቆሉን ዓሌቱን ዝኸይድ ፀርፍታት ትሰምዕ ማለት እዩ። ስለዚ እዚ ብጣዕሚ ኣሰካፊ ዝኾነ ነገር እዩ። ዳርጋ ኣብዚ እዋንሲ ንሕናስ ብፀርፊ ንፍለጥ ኣለና እንተበልኩስ ምግናን ኣይኮነን። እዚ ከዓ ናይ ምዕቡል ሰብ ኣይኮነን። ስልጡን ሰብ ወይ ከዓ ስልጡን ሕብረተሰብ ኣይፃረፍን እዩ። ጌጋታት ክዕዘብ ከሎ ብኣኽብሮትን ብቕኑዕ ኣገባብን እዩ ዝእርም። እንተዘይኮነ ንዝኾነ ይኹን ፍልልያት ተቐዳዲምካ ናብ ፀርፍን መጥቃዕትን ምኹናንን ተስዕብ ተኾንካ ንኹልኻ ሰላም ኣይህበካን እዩ፣ ናብ ዕንወት እዩ ዘምርሓካ። ስለምንታይ ኢና ንፃረፍ ወይ ንፀርፊ ከም ቅቡል ከም ልሙድ ወሲድናዮ? ብዙሕ ምኽንያታት ኣሎ። ሓደ ካብቲ ምኽንያታት እዞም ስነ ጥበባውያን ኣሕዋትና ኣብ ዝተፈላለየ ኣጋጣሚታት እንተ ደኣ ርኢናዮ፣ ኣብ ፊልም ይኹን ኣብ ኮሜዲ ይኹን ኣብ ዝተፈላለየ ነገራት ዝሰርሕዎ ስራሓት ፀርፊ ዝተሓወሶ እዩ። ፀርፊ ንምንታይ ኢኻ ትፀርፍ? እንታይ ኢኻ ብፀርፊስ እንታይ ዓይነት መልእኽቲ ኢኻ ከተሕልፍ ደሊኻ ዘለኻ? ነቲ ሕብረተሰብ ፀርፊ ኣይኮንካን ክትምህሮ ዘለካ። ካብ ፀርፊ ዝወፀሉ ነገራት ኢኻ ክትምህሮ ዘለካ። ነገራት ከመይ ገይሩ ክእርሞም ከም ዘለዎ ብቕኑዕ መንገዲ ክትምህሮ ዘለካ ነቲ ሕብረተሰብ። ነቲ ሕብረተሰብ እንድሕር ፀርፊ ትምህሮ ኮንካ፣ ፀርፊ ለሚድዎ ከሎ እንድሕር ፀርፊ ትምህሮ ኮንካ፣ እንታይ ካብ ልምዲ ናብ ጠባይ ወይ ከዓ ናብ ባህሪ ስለ ዝምዕብል፣ ከም ባህሪ ከም ጠባይ ገይሩ ስለ ዝወስዶ፣ ስለ ዘማዕብሎ እንታይ ይኾን ኩሉ ግዜ ናይ ፀርፊ ልምዲ ይህልዎ ማለት እዩ። ስለዚ እቲ መሰረታዊ ጌጋ ኣመፃፅኣና እዩ ማለት እዩ። ስነ ጥበባውያን ኣሕዋትና ኩሉ ግዜ ንእትሰርሕዎ ስራሕ ከዓ እንታይ ይኸውን? ነቲ ሕብረተሰብ ዝጠቅም፣ ነቲ ናይቲ ሕብረተሰብ ኣካይዳ ዝቕይር ክኸውን ክኽእል ኣለዎ። ሓንቲ ነገር ክሰርሕ ከለኹስ እንታይ ከሕልፋ ደልያ ዘለኹ መልእኽቲ፣ ነቲ ሕብረተሰብ እንታይ ክትጠቕሞ ትኽእል ዝብል ሓሳብ ክመፀና ክኽእል ኣለዎ። ንስለ ምስራሕ ዘይኮንና ፊልም ድዩ ወይ ኮሜዲ ድዩ ክንሰርሖ ዘለና፣ በቲ ዝሰርሖ ዘለኹ ስነ ጥበባዊ ስራሕ እዚ ነቲ ሕብረተሰብ እንታይ ክምህሮ ይኽእል፣ እንታይ መልእኽቲ ከሕልፈሉ ይኽእል፣ ኣሉታዊ መልእኽቲ ከይሕለፍኩ እወንታዊ መንገዲ ብኸመይ ከሕልፈሉን ከስርፀሉን ይኽእል ኣብ ዝብል ሓሳብ ክንርዕም ክንክእል ኣለና። ስለዚ እዚ ባህሪ እዚ ዳርጋ ኣብ ብዙሓት ሰባት ሰሪፁ ኣሎ፣ ኣብ መብዛሕትና ዝረአ ጉዳይ። ስለዚ ካብዚ ሕማም እዚ ክንናገፍ ከዓ ናይ ኩላትና ስራሕን ፃዕርን ዝሓትት እዩ። ኢንፋክት ኣብዚ ናተይ ሚድያ ሓቂ ትሓይሽ ጸርፊ ዳርጋ ተዓዚበ ወይ መጺኒ ኣይፈልጥን እዩ። ሓንቲ መዓልቲ ግን እታ ቪድዮሲ ብጣዕሚ እያ ከማን ብዙሕ ብዙሕ እወንታዊ ግብረ መልሲ ዝረኸበት ቪድዮ፣ ኣዝያ መሃሪት ቪድዮ እያ። ሰሪሐስ ሽዑ ሓደ መዓልቲ ኣጋጣሚ ሓደ ሰብ ኣዝዩ ኣዕናዊ ዝኾነ ነቐፌታ ኣብኡ ጽሒፍለይ ማለት እዩ። ብዓስኻ ዶ ክትምህሩ እንታይ ብቕዓትን ፍልጠትን ኣለኩም ከምዚ ትገብሩ፣ ብዓስኻ ደንቆሮ ሕብረተሰብካ ከምዚ ገይሩ ሰምዓኩም ገለገለ ኢሉ ኤኒሃው መበገሲ ዘይብሉ ነቐፌታ ጽሒፍለይ ማለት እዩ። ሕጂ ኣነ ኣይተሰማዕንን፣ ሓቂ ትሓይሽ ንስለ ዘረባ ዘይኮንኩ ዝዛረበኩም ዘለኹ ሕጂ ኣይተሰማዕንን። እዋ ዝሓወይ፣ ሰብ እኮ ዓቕሚ እዩ ዝገብር። ኣነ ዓቕመይ ይገብር ኣለኹ። ንስኻ ኸዓ ካባይ ንላዕሊ ዓቕምን ብቕዓትን ክእለትን ክህልወካ ይኽእል እዩ። ስለዚ ነቲ ዘለካ ዓቕምን ብቕዓትን ነዚ ሕብረተሰብ ዘይተወፍየሉ፣ ንዓንደ ምጻእ ኣነ ካባኻ ክመሃር እኮ ፍቓደኛ እየ። እዚ ከዓ ናይ ኩላትና ሓላፍነት እዩ፣ ናተይ ሓላፍነት ጥራሕ ኣይኮነን። ስለዚ እንሀልካ ሜዳ፣ እንሀ ጎልጎል፣ ንዓንደ ወፂኻስ መሃረኒ እሞ ኣነ እውን ክመሃር ካባኻ ፍቓደኛ እየ። ስለዚ ኣነ ዝሓወይ እቲ ዓቕሚ እየ ገይረ። ዝኾነ ይኹን ጌጋ እንተ ደኣ ፈጺመ ኣለኹ ግን ኣብዚ ኣብዚ ኣብዚኣስ ጌጋ ጌርካ ኣላ ምዃን ብኸምዚኣ ኸ ኣርማ እንተልካኒ ኸዓ ንጌጋታተይ ክእርም ኣነ ብገዛእ ርእሰይ ፍቓደኛ ኢለ ግብረ መልሲ ጽሒፈሉ ማለት እዩ። እመኑ ይትእመኑ ነታ መልሲ ምስ ኣንበባ ሸዓ ንሸዓ ነታ ዝጸሓፋ ጽሕፍቲ ተጣዒሱ እንታይ ገይርዋ? ደሊት ኢልዋ፣ ኣጥፊእዋ። ስለዚ እንታይ ኢና ንሓደ ሰብ ዋላ ብዘይገበርካዮ ክጸርፈካ፣ ክኹንነካ፣ ዘይተደልየ ነገር ክገብረካ ከሎ እንታይ ክትገብር ከለካ? እንድሕር ብዓቕሊ ጽቡቕ መልሲ ሂብካዮ፣ ክእረመሉ ዝኽእል መንገዲ እንተ ደኣ ሓቢርካዮ፣ ምስ ነብሱ ይዘራረብ እዩ፣ ናብ ነብሱ ይምለስ እዩ። እንተ ደኣ እሱ ጸሪፍኒ እሞ ኣነ ክጸርፎ ኢልና ግን ኩሉ ግዜ ክልቴና ኣብ ጌጋ ኢና ንነብር። ስለዚ ኣብዚ እዋን እዚ ዝሪኦ ዘለኹ ኣነ ብጣዕሚ መርዛም ቃላት ተጠቒምካ ናይ ምጽርራፍ ባህሪ ወይ ከዓ ልምዲ ኣማዕቢልና ኣለና። እዚ ከዓ ከም ሰብን ከም ሕብረተሰብን ክጥቕመና ስለ ዘይክእል ካብዚ ጉዳይ እዚ ክንወፅእ ክንክእል ኣለና። እታ ራብዓይቲ ዝተዓዘብኩዋ ጎዳኢት ባህሪ ሕማቕ እንዳረኣኻን እንዳሰማዕኻን ስቕ ምባል። እዚኣ ኸ ብጣዕሚ ጎዳኢት ኮይና ረኺበ ኣለኹ። እንተ ደኣ ሕማቕ ርኢናን ሰሚዕናን ሽዑ ንሽዑ ንነገራት ብምቕሉልን ብስርዓት ብዝሓለወ ኣገባብን ክንእርም ናይ ኩላትና ሓላፍነት እዩ። ኣባና ዝዕዘቦ ዘለኹ ግን ሕማቕ ትርኢን ሕማቕ ትሰምዕን እሞ ስቕ ብል፣ እንታይ ኣተወኒ? እንታይ ኣተወኒ ኢልካ እንተ ደኣ ሓሊፍካያ ንግዜኡ ካብቲ ሽግር ካብቲ ጸገም ዘምለጥና ኮይኑ ክስምዓና ይኽእል እዩ። ምስ ግዜ ግን ተደራራቢ ዋጋ ክንከፍል እዩ ዝገብረና። ሓደ ነገር ኣብ እዋኑ ክትእርሞን ናብ ቅኑዕ ኣንፈት ከተትሕዞን እንተዘይክኢልካ ዜርካ ዜርካ ናይቲ ጉዳይ ተጸላዊ ምዃንካ ኣይተርፈካን እዩ። ኣባና ብፍላይ ኣብዚ ወለዶ እዚ ዝረአ ዘሎ ግን ሕማቕ ነገር እንዳረኣኻን እንዳሰማዕኻን እንተስ ብፍርሒ እንተስ ብግዝያዊ ረብሓታት ስቕ ምባል እንታይ የእተወኒ ኢልካ ንነገራት ከም ዘይረኣኻን ከም ዘይሰማዕኻን ኮንካ ምሕላፍ። እዚ ብጣዕሚ ሓደገኛ ባህሪን ክስተትን እዩ። ቀደም ኣቦታትና ወይ ከዓ ኣብ ሕብረተሰብና ጌጋ ክርኢ ከሎ ጌጋ ዓገብ ይብሉ ነይሮም ማለት እዩ። ንዝኾነ ነገር ከዓ ኩነታቱ ካይረኣዩን ካይመዘኑን ሰብ ክብደል ኣይደልዩን። ሰበይቲ ትኹን፣ ቆልዓ ኹን፣ ዓቢ ይኹን፣ ንእሽቶ ይኹን፣ ምሁር ይኹን፣ ዘይምሁር ይኹን፣ ሃብታም ይኹን፣ ድኻ ብዘየገድስ ጌጋ ክርእዩ ከለዉ፣ ጌጋ ክወርዶ ከሎ ጌጋ ናይ ምባል ባህሪ ነይርዎም። ጽቡቕ ክርእዩ ከለዉ ከዓ ጽቡቕ ናይ ምባል ትብዓት ነይርዎም። ኣብዚ ሕጂ እዋን ክንሪኦ ከለና ግን ከምኡ ናይ ምባል ብቕዓትን ልምድን ይሓጽረና ኣሎ። እዚ ንኹላትና ሓደገኛ እዩ፣ ለኻኺምና ዝጠፍእ እዩ። ገለገለ ሰባት ምስ ዝዛረቡ ርእይቶኦምን ሓሳባቶምን ምስ ዝገልጹ ስቕ በል፣ እንታይ ኣተወካ? ንስኻ ነገራት ከመይ ጌርካ ኢኻ ክትዕርዮ? እንታይ ኣተወካ ትጽላእ? እንታይ ኣተወካ ኣብ ዘይተደለየ ደረጃ ትወድቕ? ከም ሰብካ ስቕ ዘይትብል ትበሃል ማለት እዩ። እዚ ብጣዕሚ ሕማቕ ነገር እዩ። ሰብ ሕማቕ ነገር ኣይዛረብ፣ ሕማቕ ነገር ኣይግበር እምበር፣ ነቲ ዝረኣዮ ሕማቕ፣ ነቲ ዝተዓዘቦ ጌጋ ነገር ብእሩም ኣገባብ ክሕብርን ክዛረብ እንከሎ ከነተባብዖ እዩ ዝግብኣና። ኣብ ጎኑ ጠጠው ክንብል እዩ ዝግብኣና። ተመሊስና ስቕ በል፣ እንታይ ኣተወካ፣ ከም ሰብካ ዘይትኸውን ምባል ግን ሓደገኛ እዩ። እንታይ ኣተወካ እስኻ ትጽላእ? ምስ ሰብካ መዓት ዳርጋ ገዓት ትበሃል። ብመሰረቱ እዚ ኣበሃህላ እዚ ጌጋ እዩ። መከራ ናብ ገዓት ዝተቐየረሉ ኣጋጣሚ የለን። እዚኣ ኣበሃህላ እዚኣ ብጣዕሚ ሓደገኛ እያ። ምኽንያቱ ንጸገማትካ ሓቢርካ ካይትገጥሞን ካይትፈትሖን ከም ዓብይን ድልዱልን ሰንሰለት ኮይና እትኣስረካ። ስለዚ ምስ ሰብካ ጸበባ ወይ መዓት ዳርጋ ገዓት ትበሃል ናብ ጌጋ እትወስድ ኣበሃህላ። ስለዚ ኣብ ሕብረተሰብና ዝሪኦ ዘለኹ ኣብዚ እዋን ብፍላይ ገኒና ዝሪኣ ዘለኹ ስቕ በል፣ እንታይ ኣተወካ? በይንኻ ክትቕይሮ ኣይትኽእልን ኢኻ። ንምንታይ ትጽላእ? ንምንታይ ኣብ ዘይተደልየ ጠመተ ትኣቱ ትበሃል ማለት እዩ። እዚ ብመሰረቱ ጌጋ እዩ። እቲ ሰብ እውን እኮ ከምኡ ኢልካ ስቕ ኣይብልን። ሕማቕ ነገር ርእዩ፣ ሕማቕ ነገር ሰሚዑ ፊት ንፊት ነቲ ሰብ እዩ ክዛረቦ ዘይክእል እምበር ተመሊሱ ዳሕራይ እንታይ ይብል? ምስ ካልእ ሰብ በዓልታ ክርስቶስ ከምዚ እምበር ገይሩ፣ ኣንታ ኣብቲ ክስታይስ ከምዚ ተዛሪቦም ከምዚ ኢሎም ኢሉ ምስ ካልእ ሰብ ናይ ምሕማይ ወይ ከዓ ናይ ምጉርምራም ባህሪ ነማዕብል ኣለና። እዚ ብመሰረቱ ኣይጠቕመናን እዩ። ጌጋ ክንርኢ እንከለና ጌጋ፣ ቅኑዕ ክንርኢ ከለና ከዓ ቅኑዕ ናይ ምባል ባህርን ትብዓትን ከነማዕብል ክንክእል ኣለና። ሕሉፍ ሓሊፉ ዋላ ኣብ ቤተ ክርስቲያናት ሲ ሰባት ክፈርሑ ዘይግብኦም ኣብ ቤተ ክርስቲያናት እዩ። ምክንያቱ ቤተ ክርስቲያን ናይ ናጽነት ቦታ እያ። ቤተ ክርስቲያን ትብዓት እትመሃረላ ቦታ እያ። ምክንያቱ ጎይታናን መድሓና የሱስ ክርስቶስ ናይ ናጽነት ኣምላኽ እዩ። ኣብቲ ናይ ናጽነት ቦታ፣ ኣብቲ ናይ ናጽነት ኣምላኽ ዝሃበካ ጸጋ ኮንካስ ንሰብ ትፈርሖ። ምኽባርን ምፍራሕን በበይኑ። ንሰባት ከነኽብር ሓላፍነትና እዩ። ክንፈርሖም ግን ግቡእ ኣይኮነን። ንኣብነት ካህናት ዓብዪ ስልጣን ኣለዎም፣ ከነኽብሮም ይግባኣና እዩ፣ ክንፈርሖምን ኣይግባእን። ፍርሕን ኣኽብሮትን በበይኑ ምዃኑ ክንፈልጥ ይግባኣና። ካህን እንተ ደኣ ኮይኑ፣ ዋላ ካህን፣ ዲያቆን ይኹን፣ ምእምን ይኹን፣ ጌጋ ክገብር ከሎ ጌጋ ናይ ምባል ባህሪ ክህልወና ክእል ኣሎ። ምክንያቱ ነቲ መምህር ሰባኺ ወንጌል ይኹን፣ ካህን ይኹን፣ ዲያቆን ይኹን፣ ዘማሪ ይኹን፣ ምእምን ይኹን፣ ጌጋ ኣብ ዝፍጽመሉ እዋን፣ ዝሓወይ፣ እዚ ጌጋ እዩ፣ ብከምዚ ከምዚ ክኸውን ኣይነበሮን ኢልካ ዘይትእርም እንተ ደኣ ኮንካ፣ ነቲ ሰብ እውን ናብ ምንታይ ትወስዶ ኣለኻ? ናብ ጥፍኣት እዩ ዝኸይድ ዘሎ። ምክንያቱ ጌጋታቱ ክፈልጥን ጌጋታቱ ክእርምን ዕድል ኣይትህቦን ኢኻ ዘለኻ። ኣባና ዝረአ ዘሎ ግን በቃ ዋላ ኣብ ቤተ ክርስቲያን ከለኻ ስቕ ትብል። ሕቶ ኣለካ ዶ? ስቕ። ርእይቶ ኣለካ ዶ? ስቕ። ካብታ ቤተ ክርስቲያን ገገዛኻ ምስ መጻኻ ኸኣ ብዙሕ ኣብቲ ቤተ ክርስቲያን ዝሰማዕካዮ ሕማቕ ነገር ትዛረብ። ኣብቲ ቤተ ክርስቲያን ዝተዓዘብካ ትዛረብ። ኣብ ደገ ኮንካ ትዛረብ። ዋ፣ ስለምንታይ ደኣ ዘይትዛረብ ኣብኡ? ስለምንታይ ደኣ ዘይትሓትት ኣብኡ ኢልካ፣ ቧ፣ መን ክሰምዓና፣ መን ከብለና? እዋ። እቲ ኣነ ክገብሮ ዝግብኣኒ ክገብር ኣለኒ። እቲ ንስኻ ክትገብሮ ዝግብኣካ ክትገብር ክትኽእል ኣለካ። እቲ ንስኺ ክትገብርዮ ዝግብኣኪ ነገር ክትገብሪ ክትኽእል ኣለኪ። ነገራት እኮ ክዕረዩን ክኸፍኡን ዝኽእሉ ብናይ ድምር ወይ ከዓ ብውፅኢት ናይ ኩላትና እዩ። እቲ ክስቶ ዘይብሉ፣ ክስቶ ዘይገብሮ ንብል እንተ ደኣ ኮይንና፣ ከመይ ገይሩ ነገራት ብቕኑዕ መንገዲ ክጓዓዙ? ስለዚ ኣብ ዝኾነ ይኹን ነገር ጌጋ ክንርኢ ከለና ብእሩምን ስነ ምግባር ብዝተሓወሶ መንገዲ ክንእርም ክንክእል ኣለና። ቅኑዕ ኣብ ዝስርሓሉ እዋን ከኣ ቅኑዕ፣ ጽቡቕ ሰሪሕኻ፣ ንፉዕ ስራሕ፣ ጽቡቕ ስራሕ ናይ ምባል ባህሪ ከኣ ክህልወና ክእል ኣሎ። ክንነቅፍ ጥራሕ ዘይኮንና ከነድንቕ እውን ክንለማመድ ክንክእል ኣለና። እቲ ኣተዓባብያና ሓቂ ትሓይሽ ናይ ምድናቕ ባህሪ ኣይተምሃርናን፣ ግን ጽቡቕ ነገር ክንርኢ ከለና ኸኣ ናይ ምድናቕ ባህሪ ከነማዕብል ክንክእል ኣለና። ኣብ ነቐፌታ ጥራሕ ከነተኩር የብልናን። ነቐፌታ እውን ብእሩምን ብቕኑዕ ኣገባብን ቅንዕና ብዝተሓወሶ መንገድን ክንእርም ክንክእል ኣለና። ስለዚ ኣብ ሕብረተሰብና ዝተዓዘብኳ እዚኣ፣ ብፍላይ ኣብዚ እዋን እዚ ስቕ ሕማቕ እንዳረኣኻን እንዳሰማዕኻን ከም ዘይሰማዕኻን ከም ዘይረኣኻን ኮንካ ምኻድ ንኹላትና እትሃሲ ሓደገኛ ጠባይ ወይ ከዓ ባህሪ እያ። ቅሬታን ርእይቶ እንከለካ ንዝምልከቶ ኣካል ዘይምሕታት። ስቕ ኢልካ ጸኒሕካስ፣ ስቕ ኢልካ መጺኻስ፣ ካብቲ ቦታ ምስ ኣልገስካ፣ ካብቲ ዝምልከቶ ኣካል ምስ ረሓቅካ፣ ምስ ካልእ ኮንካ ምዝራብ፣ ምሕማይን ምጉርምራምን ኣይጠቅምን። ዝምልከቶ ነገር ንዝምልከቶ ኣካል ክትሓትት ትኽእል ኣለካ። ንሰብ ክንፈርሖ የብልናን፣ ከነኽብሮ ክንክእል ኣለና። ዓብዪ ድዩ ንእሽተይ ድዩ፣ ምሁር ድዩ ዘይተምሃረ ድዩ፣ ሃብታም ድዩ ድኻ ድዩ ብዘየገድስ ከነኽብሮ ክንክእል ኣለና። ክንፈርሖ ግን የብልናን። እንተ ደኣ ንሰባት ብኩነታቶም ፈሪድና ክንፈርሖምን ከነኽብሮምን ኮይንና፣ ኩሉ ግዜ ብቕኑዕ ዘይኮነ ብጌጋ መንገዲ ኢና ክንጓዓዝ። ስለዚ ሰባት ዘለውዎ ኩነታት ብዘየገድስ ቅኑዕ ክሰርሑ ከለዉ ቅኑዕ ሰሪሕኹም ኢልና ናይ ምድናቕ ባህሪ ክህልወና ክእል ኣለዎ። ጌጋታት ኣብ ዝፍጽሙሉ መንገዲ ኸኣ ክንጸርፎምን ክንኩንኖምን ዘይኮነ፣ ጌጋታቶም ዝእርሙሉ መንገዲ ብቕንዕናን ብትሕትና ብዝመልኦ ኣገባብ ክንሕብሮም ይግባእ። ካልእ ዝተዓዘብኮ ገጽ ሰብ ርኢኻ ጸግዒ ምውሳድ ወይ ከኣ ቲፎዞ ናይ ሓደ ኣካል ምዃን ማለት እዩ። እንተ ደኣ ብዙሓት ሰባት ደጊፎሞ ናብኡ ግዕዝ ኢልካ ትኸይድ፣ እንተ ደኣ ሰባት ውሑዳት ኮይኖም ከኣ ተብል ማለት እዩ። እንተ ደኣ እቲ ነገር ብናትካ ኣተሓሳስባን እምነትን ጌጋ ኮይኑ ተሰሚዒካ፣ ዋላ ንበይንኻ ትረፍ ጌጋ ናይ ምባል ባህርን ትብዓትን ክህልወና ይግባእ ማለት እዩ። ሰባት ስለ ዝደገፍዎ፣ ኦ፣ ምስኦም ክድግፍ ኢልካ ትድግፍ ተኾንካ፣ ሰባት ስለ ዝተቃወሙ፣ ኦ፣ እሶም ዝበዝሑ እዮም ኢልካ ምስኦም ትኸይድ ተኾንካ፣ ከም ሰብ ኣብ ነብስኻ ኣይትተኣማመን ኢኻ ዘለኻ። ብዝሒ ሰብ ብዘየገድስ፣ እቲ ነገር ማዕረ ክንደይ ንዓኻ ቅኑዕን ጌጋን። እንተ ደኣ እቲ ነገር ቅኑዕ ኮይኑ፣ ዋላ ኩሎም ሰባት ይኽሓዱ፣ በቲ ንዓኻ ዝተሰማዓካ ቅኑዕ፣ ነቲ ቅኑዕ ክትድግፍ ክትኽእል ኣለካ። እንተ ደኣ ብናትካ ኣተሓሳስባን ርድኢትን ጌጋ ኮይኑ ተሰሚዕካ ኸኣ፣ ዋላ ኩሉ ሰብ ክሒዱ በይንኻ ተተሪፍካ፣ ጌጋ ምዃኑ ስለ ዝኣመንካሉ፣ ጌጋ እዩ ናይ ምባል ትብዓት ክህልወካ ክእል ኣሎ። ንውሳኔኻ፣ ኣተሓሳስባኻ ዳግመ ግምት ኣይትግበረሉ ማለተይ ኣይኮንኩን። ተረዲእካ፣ እቲ ዘለኻዮ ኣገባብ፣ መንገዲ ትጓዓዞ ዘለኻ ጌጋ ምዃኑ እንተ ደኣ ፈሊጥካን ተረዲእካን፣ ኦኬ፣ ሓሳባትካን ውሳነኻን ቀይር። እንተ ደኣ ብዛዕባ እቲ ነገር ሓሳባትካን ውሳነታትካን ቅኑዕ ኮይኑ ተሰሚዕካ ግን፣ ብብዝሒ ሰብ ክትምራሕ የብልካን፣ ብገጽ ሰብ ክትርኢ የብልካን። ቅኑዕ እንተኾይኑ ቅኑዕ፣ ጌጋ እንተኾይኑ ጌጋ ናይ ምባል ትብዓትን ልምድን ክህልወና ይግባእ። ኣብዚ እዋን እዚ ንሪኦ ዘለና ግን ብዝሒ ሰብ ጸግዒ ትርኢ ማለት እዩ። ኣበይ ትዛዙ? እንድሕር ቅኑዕ ዝብሉ ሰባት በዚሖም ናብኡ ትኸይድ፣ ጌጋ ዝብሉ ቶም ትርኢ፣ ወይ ቶም ኣዝዮም ወሰንቲ ጸለውቲ ዝበሃሉ ሰባት ትርእዮም ማለት እዩ። ሽዑ ምስኦም ጸግዒ ትሕዝ። እዚ ብመሰረቱ ነብስኻ ባዕልኻ ኣይትመርሓን ኢኻ ዘለኻ፣ ብሰብ ትምራሕ ኣለኻ ማለት እዩ። ካብዚ ዝኸፍእ ባርነት ከኣ የለን። ሰብ ብህይወት ከሎ በቲ ቅኑዕ ዝመስሎ መገዲ ክጓዓዝ ተዘይክኢሉ፣ ብናይ ካልኦት ጫማ ክኸይድ እንተ ደኣ ፈቲኑ፣ ኩሉ ግዜ ሕጉስን ዕጉብን ኣይኮነን። ስለዚ ኩሉ ግዜ ገጽ ሰብ ርኢና፣ ብዝሒ ቲፎዞ ርኢና ጸግዒ ክንወስድ የብልናን። ኣብታ ቅንዕቲ ኢልና ዝኣመንናላን ዝወሰንናላን ክንቀውም ክንክእል ኣለና። ብዝሒ ሰብ ብዘየገድስ፣ ዋላ በይንኻ ቁም። ድሕሪ ነዊሕ ግዜ ሰባት ኣተሓሳስባኻን መርገጺኻን ሪኦም፣ እቲ ትሓስቦን ትገብሮን ዘለኻ ቅኑዕ ኮይኑ ምስ ዝስምዖም ናባኻ ክመጹ እዮም። እንተ ደኣ ኩሉ ግዜ ደድሕሪ ሰባት ንጓዓዝ ኮይንና ግን ክብሪ ዘይኮነ ሕስረት እዩ ዝስዕበና። ስለዚ እዛ ባህሪ እዚኣ ኣብ ብዙሓት ሰባት ተዓዚበያ ኣለኹ። ስለዚ ካብዘን ኣርባዕተ ጎዳእቲ ባህርያት ክንእረም ኣዝዩ ኣገዳሲ ኮይኑ እስምዓኒ። እዚ ክብል ከለኹ ግን እዘን ኣርባዕተ ባህርያት ኣብ ኩሉ ሰብ ኣለዋ ማለት ኣይኮነን። ምናልባት ካብዘን ኣርባዕተ ገለ ባህርያት ክንውንን ንኽእል ወይ እውን ዘይክንውንን ንኽእል። እንተ ደኣ እዘን ኣርባዕተ ባህርያት ኣባና ዘየንጸባርቓ ኮይነን ብጣዕሚ ጽቡቕ። እንተ ደኣ ነንጸባርቐን ኮይንና ግን ከም ሰብ ሓሲብናን ምስ ነብስና ኣስተንቲናን በቲ ቅኑዕ መንገዲ ክንከይድ ክንለማመድ ክንክእል ኣለና። እዘን ኣርባዕተ ጎዳእቲ ባህርያት ንህይወትና ንውልቃዊ ዕብየትና እውን ኣዝየን ጎዳእቲ ስለ ዝኾና ክንእረመለን ይግባእ። ብውልቂ ኮነ ብሕብረተሰብ ክንሰርሓለን ይግባእ። ክንዓብን ክንልወጥን፣ ሰላምና ከነስፍንን ቁጠባዊ ዕቤት ከነረጋግጽን ዝዕንቅጻና ጎዳእቲ ባህርያት ስለ ዝኾና ከነወግደን ይግባእ። ንሎሚ ሒዘልኩም ዝቐረብኩ ኣብዚ ይኣኽለና። ንቐጻሊ ብኻልእ ኣርእስቲ ክሳብ ንራኸብ፣ ኣብቲ ዘዘለኹሞ ፍጹም ሰላምን ጥዕናን ዓወትን ኣሳልጦን ዝመልኦ ህይወት ክኾነልኩም ደጊመ ደጋጊመ ካብ ልቢ ይምነ። እንተ ደኣ ነዛ ቪድዮ ፈቲኹማ፣ ፕሊስ ላይክ፣ ሼር፣ ኮመንትስ ብምግባር ናብ ካልእ ክትባጻሕ ኸኣ ደገፍኩም ይሓትት። ኩሉ ግዜ ግን ሳብስክራይብ ብምግባር በዛ ቻነል ዝመሓላለፉ ጠቐምትን መሃርትን ቪድዮታት ክትከታተሉ ደጊመ ብኽብሪ ይዕድም። ንሃገርናን ህዝብናን ጎረባብትናን ብሓፈሻ ንሙሉእ ዓለም እግዚኣብሄር ይባርኽ። ቻው፣ ሰላም ቅነ።